በስመ እግዚአብሔር ሕያው ዘይትሠለሱ በአካላት ወይትወሐዱ በመለኮት በአካላት ሠለስተ በመለኮት ሓደ ዝኾኑ በእግዚአብሔር ንኣምን። ዝኸበርኩም ምእመናን በዚ መንፈሳዊ ቻናል እትከታተሉ ዘለኹም ኣብ ርሑቕን ቀረባን ዘለኹም ደቂ ተዋህዶ ኣቦታተይ፣ ኣዴታተይ፣ ኣሃተይ፣ ኣሕዋተይ ከምኡውን ንመንግሥቲ ኣምላኽ ምሳሌ ምችዋት ዝኾንኩም ሕፃናት ኲላትኩም ብናይ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ኣብ መስቀል ኮይኑ ብዝሃበና ፍጹም ዝኾነ ሰላም ከመይ ትቐንዩ ከመይ ትጸንዎ? ኣሜን። ናይ ኣምላኽና እግዚኣብሔር ስሙ ብኣና ብድኹማት ፍጥረቱ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን። እንቋ ንዳግማይ ትንሣኤ በዓል ብሰላም ኣብጽሓኩም። ሎሚ ቅዱስ እግዚአብሔር ኣምላኽና እንተ ዝፈቅድ በዚ ናይ ዮሐንስ ወንጌል ምዕራፍ 20 ካብ ፍቕዲ 26 ዘሎ ናይ ኣምላኽና እግዚአብሔር ቅዱስ ቃል መሠረት ብምግባር ትምህርትና ክንመሃር ኢና። ማዕጾ ተሸጊሩ ከሎ ኢየሱስ መጸ ይብለና። ስለ ቃሉ ስም እግዚአብሔር ኣምላኽና ዝኸበረ ዝተመስገነ ይኹን። ሎሚ ኲላትና ከም እንፈልጦ ካብ ትንሣኤ ቀጺሉ ዘሎ ሰንበት ዳግማይ ትንሣኤ ይበሃል። ቅድስቲ ቤተ ክርስቲያን በዚ ዕለት ካብ ቅዱሳት መጻሕፍት ነዚ ዕለት እዚ ዝሰማማ ናይ መጽሓፍ ቅዱስ ክፍለ ንባብ እንዳውፀአት እንዳንበበት ንደቃ ትምህር እያ። ስለዚ ንዝተወሰነ ደቓይቕ ብሓንሳብ እንመሃረሉ ናይ መጽሓፍ ቅዱስ ክፍሊ ንባብ ወይ እውን እንመሃረሉ ትምህርቲ በዚ ዙርያ ዝኾነ ክኸውን እዩ። ንኣቦታትና፣ ንነቢያት፣ ንሃዋርያት፣ ሊቃውንት ምስጢሩን ጥበቡን ዝገለጸ ልዑል እግዚአብሔር ንዂላትና ምስጢሩን ጥበቡን ይግለጸልና። ማዕጾ ተሸጊሩ ከሎ ኢየሱስ መጸ ይብል። ዮሐንስ ወንጌል ምዕራፍ 20 ካብ ፍቕዲ 26። ክብርን ምስጋናን ንኡ ይኹን እሞ ጐይታናን መድኃኒናን ኢየሱስ ክርስቶስ በዛ እንነብረላ ዘለና ዓለም ብሥጋ ተገሊጹ ደቂ ሰባት ናይ ምድሃን ሥራ ከም ዝመሃረ ከም ዝፈጸመ ኲላትና ንፈልጦ ሓቂ እዩ። ጐይታና ብሓጺር ቁመት ብጸቢብ ደረት ተወሲኑ በዛ ምድሪ ክመላለስ ከሎ ንሕማማነ ሥጋ ብተኣምራት ንሕማነ ነፍስ ድማ ብትምህርቲ እንዳፈወሰ ንዝደኸሙ እንዳበርትዐ ንዝሰነፉ እንዳጠንከረ ንዝተሸገሩ እንዳረደ ንደቂ ሰባት ሰናይ ነገር እንዳገበረ ኣብ ማእኸል ደቂ ሰባት ይነብር ከም ዝነበረ ቅዱስ መጽሓፍ ይነግረና። ጐይታና ኣብዛ ምድሪ ብሥጋ ተገሊጹ ሰማይን ምድርን ዘይክእልዎ እንሆ ተወሲኑ ዝረአናዮ ደቂ ሰባት ካብ ዝወደቕናዮ ውድቀት ካብ ዝተዓንቀፍናሉ መንገዲ ንምምላስ ነቶም ዝጠፍኡ ንምድላይ እቶም ዝመቱ ድማ ሕይወት ክረኹ ምዃኖም ኲላትና እንፈልጦ ኢና። ስለዚ ጐይታና ኣብዛ ምድሪ ብኃጢአት ዝሓመሙ ብኃጢአት ዝደኸሙ እንዳጸውዐ ክእክብን ከሎ ዘይተዋሕጠሎም እቲ ነገር እቲ ዘይተረድኦም እንተ ተረድኦም እውን ንኽርድኦም ዝጸገሞም ዝኣበዩ ሰባት ንግዜኡ ሥጋዊ ጥቕሞም ዝተተንክፎም ሰባት ወላኳ ሞቱ ብፍቓዱ እንተኾነ ብሓሶት ከሲሶም ብኽፍኣትን ተንኰልን ንሞት ኣሕሊፎም
ንጎይታና ሂባሞዮም በመሰረቱ ጎይታናን መድኃኒናን ኢየሱስ ክርስቶስ በስጋዝ ተገለጸ ለደቀ ሰባት በሞቱን ሞቶም ሞይቶ ከድህኖምዩ ነቶም ዝጠፉ ክደልዩ ስለዚህ አመስቀል ሰቂሎም ቀተልዎ ይወቱን ደቀ ሰባት በዛ ሆይኑ አህሊፉ ሂቡዩ እዚ ዝኾነ በፍቃዱ ይንበር ደቀ ሰባት ሰናይ ግብሪ ስለዝነበረና አይኮንም እግዚአብሔር በዘይ ምክንያት ስለዘፈተወና እግዚአብሔር በዘይ ምክንያት ስለዘፍቀረና ናይ ደቀ ሰባት ፍቅሪ ስለዘሳሃቦ ፍቅር ሳሃቦ ለወልድ ሃያል መንበሩ ወአብጽሖ እስከ ለሞት እታ ሃያል አምላክና ናይ ደቀ ሰባት ፍቅሪ ስለዘለዎ ለደቀ ሰባት ከድህን ስለዘፈተወ እንታይ ይብለና አብ ዮሐንስ ወንጌል ምዕራፍ 3 ካፍቅሪ 16 ከምዝ ጻፎ ጎይታውን ክምህርን ከሎ ከምዝ ሰምዖ መዝጊቡ ከምዝ ቀመጠልና በትሓደ ወዱ ዛምን ዘበለ ኩሉ ናይ ዘለዓለም ህይወት ምእንቲ ክረክብስ እምበር ከይጠፍእሲ አምላኽ ንወዱ በጃዕ ክሳ ዝህቦ ክሳብ ክንዲዚ ንዓለም ኣፍቀራ የብለና ክሳብ ክንደዩ ናይ እግዚኣብሔር ፍቕሪ ክሳብ ክንደዩ ናይ ደቂ ሰባት ፍቕሪ እኮ ሎሚ ኣርእዮም ጽባህ ዝጠፍ እዩ ሎሚ ሂቦምና ጽባህ ድሕር ጽባህ ድሕሪ ዓመት ዝጠፍ እዩ ናይ እግዚኣብሔር ኣምላኽና ግን ፍቕሪ ናይ እግዚኣብሔር ኣምላኽና ግን ሓልዮት ናይ እግዚኣብሔር ኣምላኽና ምሕረት ግን ኣብ ልዕሊ ደቂ ሰባት ንዘለዓለም ነጊሳ ትነብር እያ ፍቅር ሰሓቦ ለወልድ ኢሉ ፍቕርና ስለዝሰሓቦ ፍቕርና ልዕሊ ኩሉ ስለዝበለጾ ኣምላኽና መድኃኒናን ኢየሱስ ክርስቶስ ንዓለምና ነቲ ሓደ ወዱ በጃ ክሳብ ዝህብ ክሳብ ክንዲዚ ኣፍቀራ መለክዒ የብሉ መምዘኒ የብሉ መወዳእታ የብሉ ናይ ኣምላኽና ቅዱስ እግዚኣብሔር ፍቕሪ ኣብ ልዕሊና ስለዚ ስሌና መከራ ክቕበል ስሌና ክመውት ብሞቱ ናይ ደቂ ሰባት ሞት ንኽድምስስ ናይ ሞት ኃይሊ ናይ ሲኦል ኃይሊ ናይ መቃብራትና ኣእማን ክፍንቀል ናብዚ ምድሪ መጸ ክርስቶስ ኩላትና ከምንፈልጦ ኣብዚ ምድሪ ጎይታ 33 ዓመትን 3 ወርሕን ተመላሊሱ እዩ ብፍላይ ዘን 3 ዓመት ኣብ መንጎ ደቂ ሰባት ብግልጺ እንዳተመላለሰ እንዳማሃረ እንዳፈወሰ ህብስታ በርኪቱ እንዳብልዐ ምጸነሐ በአይሁዳውያን ኣብ ልዕሊ ክርስቶስ ብቕንኢ ተላዒሎም ኣብ ዕለተ ዓርቢ ኣብ መስቀል ሰቒሎም ሞዮ ቅድስት ነፍሱ ብፍቓዱ ካብ ቅዱስ ስጉኡ ፈለየ ብተደጋጋሚ ከምዝ ሰምዓናዮ በዘን ዝሓለፋ ናይ ትንሣኤ ዕለታት ክዘረብ ከም ዝሰምዓናዮ ጐይታናን መድኃኒናን ኢየሱስ ክርስቶስ ብሞቱ ንሞትና ደምሲሱ መቃብር ክፈቱለይ መግነዝ ፍትዑለይ ከይበለ ተንሲኡ እዩ በዚ ናይ ዮሐንስ ወንጌል ምዕራፍ 20 ካብ ፍቕዲ 21 ተጻሒፉ ንረኽቦ ታሪኽ ኣብተን ኣርባዕተ ወንጌላውያን ዝተመዝገበ ናይ መጽሓፍ ቅዱስ ቃል ከም ዝነግረና ጐይታናን መድኃኒናን ኢየሱስ ክርስቶስ እንሆ ድሕሪ 3 መዓልቲ ካብ ሙታን ተፈልዩ መግነዝ ፍትሑለይ መቃብር ክፈቱለይ ከይበለ ብዓብዪ ኃይሊ ሥልጣንን ተንሲኡ በዚ ናይ ትንሣኤ ጊዜ ሰላም ክንበሃል ናይ ሰላምታ ቃላት ክንላወጥ ከለና ብዓብዪ ኃይሊ ወሥልጣን ኣምላኽና ተንስአ ብዓብዪ ኃይሊ ወሥልጣን ንሰይጣን ስዒሩ ናብ ድሕሪት ደርቢዩ ናይ ሞት ኃይሊ ናይ መቃብር ኃይሊ ስዒሩ ብዓብዪ ኃይሊ ሥልጣንን ጐይታና ተንሲኡ ኢና ንብል ጐይታናን መድኃኒናን ኢየሱስ ክርስቶስ ኣብ መስቀል ንቅድስቲ ነፍሱ ካብ ቅዱስ ስጉኡ ቅድሚ መሃቡ ብኣይሁዳውያን ከም ዝተተሓዘ ኩላትና ንዝክሮ ኢና ጐይታ ብኣይሁዳውያን ቅድሚ ምትሓዙ በዕለት ሓሙስ ኣብ ቤት ኣልዓዛር ናይ ፋሲካ በዓል ኣኽቢሩ እዩ
ናይ ብሉ ኪዳን መስዋዕቲ ኣትሪፉ ናይ ሓድሽ ኪዳን መስዋዕቲ ኣኽቢሩ እዩ። በተሽዑ ግዜ ንደቂ መዛሙርቱ ነዚ ኩሉ ምስኣርኣዮምን ምስ መሃሮምን ፍቕሩ ምስ ገለጸሎምን ድሓር ወዲ ሰብ ክትሓዝ ይበሎም፣ ኣነ ክትሓዝ እየ፣ ኩላትኩም ክትገድፉን ኢኹም፣ ኩላትኩም ክትሓድጉን ኢኹም፣ ኩላትኩም ገዲፍኩምኒ ክትከድ ኢኹም ኢሉ ክርስቶስ ነገሮም። ነቲ ጓሳ ክሃርም እየ፣ እተን ኣባጌ ክብተና የን፣ ኩላትኩም ክትፈላለዩ ኢኹም፣ ሓደ እኳ ምሳይ ዝጸኒሄለን ኢሉ ነጊርዎም ነበረ። ብርግጹን ጐይታ ክትሓዝን ከሎ ካብ ደቀ መዛሙርቱ ብጀካ ቅዱስ ዮሐንስን ቅድስተ ድንግል ማርያምን ኩላቶም ፋሒሎም ተበቲኖም እዮም፣ ሰንቢዶም ጠፊኦም እዮም፣ ማዕጾም ዓጺኦም ብፍርሒ ተቐሚጦም ነበሩ። ክርስቶስ ምስ ተንስአ እውን ናይ ትንሣኤ መሳኽኾኑ ዝኽኣሉ ኣብቲ መቓብር ከይዶም ምትንስኡ ዘረጋግጹ ናይ እግዚኣብሔር መልኣክ ነቲ እምኒ ኣንከራርዩ ኣብ ልዕሊ እቲ እምኒ ተቐሚጡ ዝረኣያ ከይተረፋ ኩላቶም ፈሪሖም እዮም። ድሕሪ ትንሣኤ ጐይታ ሻምናይ መዓልቲ ወንጌላዊ ከም ዝነግረና ድሕሪ 8 መዓልቲ ኣብ ዮሐንስ ወንጌል ምዕራፍ 20 ካብ ፍቕዲ 19 በታ ቐዳማይቲ ሰሙን ምድሪ ምስ መሰየ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሑ ማዕጾ ተሸጊሩ ነበረ ይብለና። ኢየሱስ ከዓ ኣብታ ተኣኪቦምላ ዝነበሩ መፀ፣ ኣብ ማእኸሎም ደው ኢሉ ድማ ሰላም ንዓኻትኩም ይኹን በለዎም፣ ሰላም ንዓኻትኩም ይኹን። ንኣይሁድ ፈሪሖም ማዕጾኦም ዓጺኦም ተቐሚጦም ነበሩ። ፍርሒ ካብ ምንታይ እዩ ዝምንጩ? ኣሕዋት፣ ፍርሒ ዝምንጩ ካብ ዘይምእማን እዩ። ፍርሒ ዝምንጩ ካብ ምጥርጣር እዩ። ፍርሒ ዝምንጩ ኣብ ልዕሊ እግዚኣብሔር ኣምላክ እምነት ምዝህልወና እዩ። ደቂ መዛሙርቱ ፈሪሖም ማዕጾኦም ዓጺኦም ተቐሚጦም ከለዉ ጐይታ ብዕጹ ማዕጾ ኣተወ ይብለና፣ ሰላም ንዓኻትኩም ይኹን በሎም። ሰላም እግዚኣብሔር ምስ ኩላትኩም ይኹን። ኣኅዋተይ ኣብ ዘለኹሞ ስፍራ፣ ኣብ ዘለኹሞ ቦታ፣ ኣብ ዝተፈላለየ ናይ ሕይወት መከራ፣ ኣብ ዝተፈላለየ ናይ ሕይወት ስቓይ፣ ኣብ ዝተፈላለየ ናይ ሕይወት መንገዲ ዘለኹም ኣኅዋት ሰላም እግዚኣብሔር ኣምላክ ኣብ ዘለኹሞ ምሳኻትኩም ይኹን፣ ሰላም ንኣኻትኩም ይኹን በሎ። ኣቐዲሙ ብዕለተ ትንሣኤ ንደቀ መዛሙርቱ ኣብ ዝተኣከብሉ ንመጀመርያ ጊዜ ብዕጹው ገዛ ተገሊጽሎም እዩ። ሽዑ መዓልቲ ቶማስ ዝበሃል ካብቶም ደቀ መዛሙርቱ ሓደ ዲሞስ ቶማስ ዝበሃል ምስ ደቀ መዛሙርቱ ኣይነበረን ይብለና። ደቀ መዛሙርቱ ነዚ ዲሞስ ቶማስ እንሆ ጐይታ ተንሲኡሎ ንኢየሱስ ረኺብናዮ ኢና፣ ንመምህርና ረኺብናዮ በልዎ፣ ንሱ ምስ ደቀ መዛሙርቱ ኣይነበረን። ኩላቶም ጐይታ ክትሓዝን ከሎ ነፍስ ወከፎም ነናብ ተግባሮም ተመሊሶም እዮም። ገሊኦም እውን ፈሪሖም ማዕጾኦም ዓጺኦም ተቐሚጦም እዮም። ፍርሒ ኣየጸድቕን እዩ ኣሕዋተይ፣ ፍርሃት ከጽድቕ ኣይክእል። ፍርሃት ክብለኩም እንከለኹ መንፈሳዊ ፍርሒ ዘይኮነ ሥጋዊ ፍርሒ ዝብለኩም ዘለኹ እንበር ንእግዚኣብሔር ብፍጹም ፍቕርን ፍርሕን ምግልጋል የጸድቕ እዩ፣ ሥጋዊ ፍርሒ ግን ኣያጸድቕን እዩ። እዞም ሰባት ፈሪሖም ሰንቢዶም ቤቶም ዓጸው ገዞም ዓጺኦምን ከለዉ ብዕጹ ማዕጾ ኣብ ዝተዓጸወ ማዕጾ ማዕጾ ክፈቱለይ ከይበለ ክርስቶስ መጸ። እቶም ደቀ መዛሙርቱ ሰንበዱ፣ መን እዩ እዚ? እንታይ እዩ መታ እቲ መሰሎም ይብለና። ሰላም ንዓኻትኩም ይኹን ኢሉ እቶም ዝተሸንከረን የእዳውን እጋሩን ነቲ ዝተወገአ ጎኑ ኣርኣይዎ። ካብዚ ንድሓር ከምቲ ኣቦ ንዓይ ዝለኣኸኒ ኣነ እውን እልእኽኩም ኣለኹ፣ እንሆ ኃጢአቶም ዝሓደግኩምሎም ክሕደገሎም እዩ፣ ንዘይሓደግኩምሎም ግና ኣይክሕደገሎም ኢሉ ሥልጣን ሃቦም። ነገር ግን ካብቶም 12 ሓደ ዝኾነ ዲዲሞስ ቶማስ ምስ ደቀ መዛሙርቱ ኣይነበረን። ንሱ ኣብ ዘይነበረሉ ጊዜ ጐይታ ንደቀ መዛሙርቱ ነዚ ገሊጽሎም እዩ። ምስ መጸ ንጐይታ ረኺብናዮ፣ ንጐይታ ርኢናዮ፣ ጐይታ ተንሲኡ በልዎ። ቶማስ
ለዚ ነገር እዚ ይቀበሉ አይካለን ተጠራጠረ ይብለና ተጠራጠረ እንቢ በለ ተዘሬ አይአምኒ ሐደ ሐደ ሰባት ከይራአዩ በየዋህነት ያምኑ ሐደ ሐደ ሰባት ድማ መረጋገጽ ይደልዩ ቶማስ መረጋገጽ ካብዝ ደልዩ ሰብዩ አይአምኒ ተዘሬ አይአምኒ ነተስተወገ ጎኑ ተዘሬ አይአምኒ የዳዊ ሰዲደ ተዘይዳ ሲሰ አይአምኒ በሎ አብሻምናይ ማዓልቲ ጎይታ ኩሎም ተአኪቦምን ከለው ዳግማይ ተገለጸሎ ንቶማስ ከምዝ ተንስእ ክነግሮ አማንም በር ዘይ አማኒ አይትኹን ክብሎ ብቶማስ ምኽንያትውን ብጥርጥር ማዕበል ለዓልን ታሕትን ንብል ዘለና ንዓና ንኸይንጠራጠር ዝኣመና ንኽንከውን ብእምነትና ጽኑዓት ንኽንከውን ናይ ትንሣኤ መሰኻኽራት ንኽንከውን ክገልጸልናን ክምህረናን ደልዩ ክርስቶስ ብቶማስ ምኽንያት ንኻልኣይ ጊዜ ኣብ ዕጹ ማዕጹ ተገለጸሎ። ተሓለፈ ሰሙን ምስ ደቀ መዛሙርቱ ቶማስ ኣይነበረ። ሎሚ ግን ቶማስ ኣሎ፣ ምስ ደቀ መዛሙርቱ ቶማስ ኣሎ። ጐይታ ቶማስ ኣብዝሃለወሉ ጊዜ ብዕጹ ማዕጹ ኣትዩ ሰላም ንዓኻትኩም ይኹን በለዎ። ጐይታ እውን ንቶማስ ጸዊዑ እዳውካ ስደድ በሎ። ኩሉ ዝፈልጥ ኣምላኽ ስለ ዝኾነ ኣብ ናይ ደቂ ሰባት ልቢ ዘሎ ሓሳብ ዝፈልጥ ስለ ዝኾነ ዝተሓብአ ዝፈልጥ ዝተሰወረ ዝፈልጥ ካብኡ ዝሕባእ ነገር ስለ ዘየለ ኢድካ ናባይ ስደድ በሎ። ብኣምላኽ ቅዱስ ዳዊት ይፈትን ልብ ወኩላሊት እግዚአብሔር፣ እግዚአብሔር ልብን ኩሊትን ይምርምር እዩ ኢሉ ከምዝ ተዛረበ እነሆ ጐይታና ኣብ ልቢ ቶማስ ዘሎ ጥርጥር ይፈልጥ ስለ ዝነበረ ንዂሉ ዝፈልጥ መኣምረ ህቡኣት ዝተሓብአ ዝፈልጥ ዝተሰወረ ዝፈልጥ ካብኡ ዝሕባእ ነገር ስለ ዘየልቦ የእዳው ካምፅእ በሎ። ናብዚ እቶ የእዳዊ ይረአ፣ ናብ ጐነየ እቶ ኣማን እምበር ዘይ ኣማኒ ኣይትኹን በሎ። ጐይታ ዝመጸ ማዕጾ ተዓጺን ከሎ እዩ። ደቂ ሰባት ማዕጾና ክንዓጹን ከለና እግዚአብሔር ናብ ቤትና ይመጽእ። ማዕጾ ዝዕጾ ንኽልተ ነገራት እዩ። እቲ ቐዳማይ ብፍርሒ ይዕጾ እዩ። እቲ ኻልኣይ ግና ሓደ ሰብ ማዕጾኡ ዝዓጹ ካብ ኃጢአት ንምህዳ፣ ካብ በደል ንምርሓቕ፣ ንእግዚአብሔር ብዝበለጸ ንምግልጋል ኣፍ ደጊኡ ይዓጹ። ጐይታ ብዕጹ ማዕጾ መጸ እዩ ዝብለና። ካብ ኃጢአት ማዕጾና ክንዓጹ ከለና ንምእማን ንምፍላጥ ንምርዳ ከምኡውን ማዕጹና ክንከፍት ከለና ንሱ ይመጽእ። ክርስቶስ ንቶማስ ምስ ረአዮ ቶማስ ኣመነ። ናይ ቶማስ ምስክርነት ኣብዚ እንታይ እዩ ንድሕር ኢልና ቶማስ ምስ ረአየ እንሆ ጐይታዬን ኣምላከይን ኢሉ ሃይማኖቱ መስከረ ይብለና። ሃይማኖቱ መስከረ። ሓደ ሰብ ምስ ረአየ ናይ ክርስቶስ ጐይትነት ናይ ባሕሪ ኣምላክነት ክምስክር ክኽእል ኣለዎ። ቶማስ ነዚ ምስ በሎ ጐይታና መድኃኒናን ኢየሱስ ክርስቶስ እንታይ እዩ ዝበሎ? ንስኻስ ስለ ዝረአኻኒ ኢኻ ዝኣመንካ፣ እቶም ከይረአዩን ዝኣምኑ ብፁዓን እዩ በሎ። ኣብ ውሽጢ ክርስትና ካብቶም ርእዮም ዝኣመኑ ሰባት ንላዕሊ ካብቶም ርእዮም ዝኣመኑ ሰባት ንላዕሊ ከይረአዩ ዝኣመኑ ልዕል ዝበሉ እዮም። ነዚ ንሕና ናይ ሓድሽ ኪዳን ምእመናን መሰኻኸር ኢና። ምኽንያቱም ሰሚዕና ዝኣመንና ስለ ዝኾንና እምነት ኣድላይ እዩ። መጥርጣር ኣየድልን ይኣዋት። እምነት ኣገዳሲ እዩ። እምነት እቲ ናይ መጀመርያ ነገር እዩ። በዚ ናይ ዳግማይ ትንሣኤ ናይ ክርስቶስ ምትንሳ ንትንሣኤኡ መሰኻኽር ምዃን ማዕጾና ዓጺና ምስ እግዚአብሔር ብጸሎት ብምርኻብ ንፍርሓት ኣወጊድና ብምድር ባይ ጐይታና ልክዕ በዚ ዕለት ንደቀ መዛምርቱ ሰላም ንዓኻትኩም ይኹን ከም ዝበሎ ምስ ኩሉ ዓለም ብሰላምን ብፍቕርን ብምንባር። ምኽንያቱም ሰላም ምዝህሉ ሰባት ይረጋግ፣ ሰባት ዝፈርሑ ሰላም ምዘይህሉ እዩ። ዓለም ክልተ ዓይነት ሰላም እያ ትህበና። ዓለም ዝህበና ሰላም ኣሉ፣
ናይ እግዚአብሔር ሰላም አለ ዓለም ተበና ሰላም በስተፈላሊ ነገር ኩሰድ ዝኽእል ነገር ይ ጎይታና ከምዝ ነገር እናገና ናይ እግዚአብሔር ሰላም ካብ ኩሉ ዝበለጽ ይ መስፈን ሰላም ኮይ ዝበሎ ናይ እግዚአብሔር ነቢይ ኢሳያስ አምዕራፍ 9 መስፈን ሰላም ናይ ይሉ ኢየሱስ ክርስቶስ መስፈን ሰላም ናይ ይሉ ህፃን ተወልዱልናይ ወድውን ተባህቡናይ ንሱኻ ገዛኢና ክኸውን ንሱ ግሩም መኻሪ ብርቱ አምላኽ ዘለዓለማዊ ኣቦ መስፈን ሰላም ተባህሉ ክጽዋዩ ኢየሱስ ክርስቶስ መስፈን ሰላም ናይ ይኹን ክርስቶስ መስፈን ሰላም። ስለዚ ነቶም ሰላም ዝሰኣኑ ሰባት ሰላም ንኽህቦም ሰላም ንዓኻትኩም ይኹን በሎ ብፍርሓት ተዋሂጦም ዝነበሩ ሐዋርያት ውን ትኹን ሰላም ንዓኻትኩም ይኹን ኢሉ ሰላም ንዓኻትኩም ትኹን ኢሉ ንሐዋርያት ሰላሞም ኣስፈነሎ። ኣብ ሓዳርና ሰላም ዝሰኣና፣ ኣብ ናብራና ሰላም ዝሰኣና፣ ኣብ ስራሕና ሰላም ዝሰኣና፣ ኣብ ናይ ሕይወት ጉዕዞና ሰላም ዝሰኣና ኢየሱስ ክርስቶስ መስፈን ሰላም ስለ ዝኾነ ሰላምኩም የብዛሓዩ ኣኅዋት ሰላምኩም ይብዛሕ። ዓማዕዲና ክንርኢ ኸለና ግን ንሓሙሽተ ሽሕን ሓሙሽተ ሚትን ዘመን ዝተሰኣነ ሰላም ኣሎ። ሰላም ስኢኑ ብኃጢአት ወዲቑ ብእግሪ ኣጋንንቲ እንዳተቐጥቀጠ ንሓሙሽተ ሽሕን ሓሙሽተ ሚትን ዘመን ኣዳምን ደቁን ብዳቢሎስ ተገዚኦም ነበሩ። ኣዳም ሰላም ዝሰኣነሉ፣ ደቂ ሰባት ፍቕሪን ሰላምን ዝሰኣኑሉ፣ ደቂ ሰባት ሰላም ዘረኸብና ብክርስቶስ ሞትን ትንሣኤን እዩ። ንዚ ኮይ ቅዱስ ጳውሎስ ከምዝ ነገረና ወገብረ ሰላም በመስቀሉ፣ ብመስቀሉ ሰላም ገበረ፣ ብመስቀሉ ንጽልእና ቀተለ። ነቲ ዝቃወመና ዝተዓንቀፍናሉ ዕዳና ደምሲሱ ብመስቀሉ ኣብ መስቀሉ ብምሟቱ ሰላም ገበረልና ኢሉ። ስለዚ ብሞቱ ሕይወት ከም ዝረኸብና፣ ሞትና ከም ዝተሰዓረልና፣ ብትንሣኤኡ ሰላም ከም ዝረኸብና ንሓሙሽተ ሽሕን ሓሙሽተ ሚትን ዘመን ብዳቢሎስ ተታሒዞም ዝነበሩ ነፍሳት ነፃ ስለ ዝወፁ ሰላም ስለ ዝኾነሎ ናይ ሰላም ዘመን ናይ ሓጎስ ዘመን ንዂላትና እግዚአብሔር ይግበረልና። ኣኅዋተይ ነዚ ኮዩ ኣብ ቤተ ክርስቲያንና ሊቃውንቲ ሰላም ሰላም እምይእዜሰ ይኩን ሰላም ናይ ቅዱስ ያሬድ መዝሙር ዝዝምሩ ሰላም እዩ ካብ ሕጅስ ሰላም ትኹን ምድሪ ብናይ ክርስቶስ ደም ትተሓጸብ ፋሲካ ውን ይኹን እንዳበሉ ዝዝምሩ ጐይታና ሰላም ንዓኻትኩም ይኹን በሎ ሐዋርያት ሰላም ኣይነበሮም። ፍርሓት ኣብ ልቦም ኣትዩ ኣብ ልቦም ነጊሱ ነበረ። ኣብ ጸገም እዮም ነይሮም፣ ኣብ ስምባደ እዮም ነይሮም። ስምባደ ኣብ ውሽጦም ኣትዩ ነበረ፣ ተስፋ ኦሪጾም ነበሩ። ሰላም ተዘይሃልዩ ተስፋ ምቑራጽ ኣሎ ኣኅዋቴ። ስለዚ ንሱ ዝህበና ሰላም ዓለም ከም እትህበና ሰላም ኣይኮነን። ሰላመይ ኣሃድገክሙ፣ ሰላመይ ክገድፈልኩም እየ፣ ኣነ ዝገድፈልኩም ሰላም፣ ኣነ ዝህበኩም ሰላም፣ ዓለም ከም ትህበኩም ሰላም ኣይኮነን። ማዕጾና ምስና ዓጹ ንጸሎት፣ ማዕጾና ምስና ዓጹ ንጾም፣ ማዕጾና ዓጺና ንሱ ከም ዝመሃረና ንስኻ ኽትጸውም ከለኻ ማዕጹኻ እጾ እጾ ከም ዝበል ብዙሕ ክንዓጾም ዝግባአና ማዕጾ ኣለዉ። አንደበትና ክፉእ ካብ ምዝራብ ማዕጾና ክንዓጹ ይግባአና እዩ። የዒንትና እውን ሕማቅ ካብ ምርኣይ ናይ የዒንትና ማዕጾ ምዕጻው የድሊ እዩ። የእዛና እውን ሕማቅ ካብ ምስማዕ የእዛና እውን ምዕጻው የድሊ እዩ። ምስንዓጹ ንሱ ይመጽእ፣ ክርስቶስ ይመጽእ። መጺኡ እውን ሰላም ንዓኻትኩም ይኹን ይበል። እንጸውም እንዓጹ ማዕጾና እኮ ሰላም ንምርካብ እዩ፣ መረግጋእ ንምርካብ እዩ፣ ነፃነት ንምርካብ እዩ። ማዕጾኡ ዓጺኡ ዝጽበ ሰብ ሰላም ክረክብ እዩ። ሰላማዊ ኢየሱስ ክርስቶስ ክመጽእ እዩ። ሰላም ንዓኻትኩም ይኹን ክብሎም እዩ። ሰላም ንዓኻትኩም ይኹን ክብለና እዩ። በዚ ናይ ዳግማይ ትንሣኤ ነዚና ንእውጅ ቶማስ ዝራእዮ ንሕና እውን ክንርኢ። ቶማስ ጐይታይን ኣምላኸይን ኢሉ እዩ ንጐይቱ ርእዩ። ንሕና እውን ናይ ቶማስ የዕንቲ የዕንትና ጌርና፣ ናይ ቶማስ እምነት እምነትና ጌርና፣ ናይ ቶማስ ቃል ቃልና ጌርና ከም ቶማስ
اتن شنكار يداو كانات كاي اتيز توغا غونين هات كايو سلازي نسخاي خازد حنكانا تشنكير خازد حنكانا توغي خازد حنكانا مخرات ابير خازد حنكانا شدشت شحن شدشت ميتن سوسان شدشت اب زبان خاز علبه نعانان ختدحن نسخا غويتانا ايخا املاخنا ايخا النا ممسكار يدلي سبز دحن يسوس كريستوس ناي باهري املاخنت ايلو بفصم حيلو بفصم نفسو بفصم حسابو مئمان مزخليو تزي امينو فدحنا يكلي تطراطاري توماس امنا يبلنا امنا توماس كابزن دحار ناب دحري تاي تملسن نايتن ساي برهان حيلي كمز تغلص افليطو يو سلازي نكريستوس مجمريا بغرو كمز سعابو دحار غنا بغبري تمليسو بلبو سعيبوي سماعتنت كويني نفسون اغزيابهر يهلفو هيوي توماس سلازي لومي معطو تعاطيو من كلو غويتا از مصلو مخنيات نتوماس تنسايو زغلصلو علت سلازخونيو مؤمنانون لزينا اغزابير قال بزي منفساوي شانال تكتاتلو زلهو مؤمنان كلاتكم كاب توماس انمهارو نغرالو كاب دق مزامرتون انمهارو نغرالو نغزيو اتفرح نغدافو مو جن معصو معصيو مقماطوم مرعي يدليو لومي بزو حساباتكو كاب علماوي حساب كاب سغاوي فقاد كاب فتوت كاب رخصت كاب زيعتهم نايلبهم معطو سلز عطو يوم قدوسان نبلون بزي سلز سعارو يوم بزوح ناقرات هالو معطو نايلبناكن عطو اللهم زقبا بفلاي بزي زمن كاب قدست بيت كريستيان كوتونا كاب حقفو قزيابهير كوتونا كاب بيت كريستيان حقفو خوتونا معطونا بحيلي كسابرو زدن حوارياتكو አይሁዳውያን ለኢየሱስ ክርስቶስ ከመዝቀተልዎ ለኢየሱስ ክርስቶስ ከመሰቀልዎ ከመዝገረፉዎ ኸይገርፉና ኢሎም ፈሪሐም ይማጥየሙ ሎሙን ንማጾና ገንጺሎም ከአትው ዝደዱ ብዙሃት ሰይጣን ዘዋፈሮም ናይ ዲያብሎስ ጉዳይ አፈጸምቲ ብዙሃት ወገናትና ኮለው ካብዚ አቶን ማጾና ፍናጹ ይገባይ ናይ ስርዓት ማጾና ፍናጹ ይገባይ ናይ ሃይማኖት ማዕጾና ፍናዓጾሎም ይግባይ ከመሃር ከመሃር ንዝመጸ ከይኮነ ከመሃር ንዝመጸ ከይኮነ ከአመን ንዝመጸ ከይኮነ ማዕጾና አፍሪሱ ለተናባጌ ካብ ስፍራን ከባረረን ተመሳሲሉ ካብ ዝመጸ ናይ ሽፍታ ስራህ ካብ ዝሰርሑ ካብ ክፉ ጓሳ ካብ ተኻሉ ነፍስና ምህላው የለይና ይው ቅድስት ቤተ ክርስቲያን ያህዋተይ በሁሉ ነገራ ምልእቲያ ጎዶሎ የብላ ካብዛ ስፍራ ክንወጽ የብናን ካብአ ኸይንወጽ ማጾና አጺና ኽነብር ይግባአናዩ እናዓጽዎ ኸአን ኸይን መሃራ ይኮነ ማጾና እናዓጹ ካፍልጠት ባዶን ምኻና ይኮነ በሃይማኖትና ግን ጸኒዕና ንምንባርዩ ስለዚ ማጾና ምስናዓጹ በጸሎት ምስእን ተገ ክርስቶስ ክመጽዩ ሎሚ ክፉ ነገር ገጥሙና መከራ ገጥሙና ጸገም ገጥሙና ሐዘን አውሽ ጥልብና አትዩ ከንሐዘንን ከንትክዝን እትዘድህነና ጎይታ መጽዩ ከመደቅ መዛሙርቱ ሰላም ናአካትኩም ይሁን ይሉ ሰላሙም ዘብዛሐሉ ናአናውን ኢየሱስ ክርስቶስ ሰላምና ይብዛሐና ሰናይ ናይ ዳግማይትን ሳይ በዓል ይሁንና ናይትን ሳይው መሰኻኸር ክንከውን እግዚአብሔር ይሐግዘና አብ ዘለናዮ ናይ እግዚአብሔር ሰላም ናይ ቅድስተ ቅዱሳን ቅድስት ድንግል ማርያም ምልጃን ጸሎትን ናይ ክሎም ቅዱሳን ሰማታት ሐዋርያት ተራዳይነትን ጸሎትን ምስኩላት ነው ይሁን አሜን ስብሐት ለእግዚአብሔር ወለወላዲቱ ድንግል ولمسك الوكبور آمين